እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ ኤሪ ናህዳ ዝቐርብ መደብ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ናይ ሎሚ ቀዳም 19 ነሓሰ 2017 ዘለዉና መደባት ከላልየኩም። ከምቲ ልሙድ ብሰሙናዊ ንጥፈታት ዜና ኢና ክንፍልሞ። ስዒቡ ዝቐርብ መደብ ኣብ መደብ ስፖርት ሰልፊ ናህዳ ኤርትራ ሓድሽ ሰነድ ቀዳማይ ክፋሉ ክንበበልኩም እዩ። ኣርእስቱ ድማ ሓፈሻዊ ፖለቲካዊ መደብ ራእያ ሰልፊ ናህዳ ኤርትራ ቀዳማይ ዙርያ ድሕሪ ሳልሳይ ጉባኤ ዝብል እዩ። እዚ ሰነድ እዚ ብፈጻሚ ኣካል ሰልፊ ናህዳ ኤርትራ ዝዝርጋሕ እዩ። ንሎሚ ቀዳማይ ክፋሉ እንሆ ኢልና ኣለና። ኣብ መንጎ ጥዑም ሙዚቃን ግጥምን ክትዛነዩ ኣዋዲድና ኣለና። ዝኸበርኩም ሰማዕትና ሰናይ ምክትታል ክኾነልኩም እንዳተመነና ናብ ፈላማይ መደብና ከሰጋግረኩም። ሰሙናዊ ንጥፈታት ዜና። ዝምድና ሱዳንን ኢትዮጵያ ብደረጃ ዞባ ጥራይ ዘይኮነ ብደረጃ ዓለም እውን ከም ኣብነት ዝጥቀስ ምዃኑ ሚኒስትር ጉዳያት ወጻኢ ሱዳን ገሊጹ። ዝምድና ሱዳንን ኢትዮጵያ ብደረጃ ዞባ ጥራይ ዘይኮነ ብደረጃ ዓለም እውን ከም ኣብነት ዝጥቀስ እዩ ክብል ሚኒስትሪ ጉዳያት ወጻኢ ሱዳን ኢብራሂም ጋንዶር ገሊጹ። ንሱ ነዚ ዝገለጸ ድሕሪ እቲ ፕሬዚዳንት ሱዳን ዑመር ሓሰን ኣልበሽር ምስ ቀዳማይ ሚኒስትር ኢትዮጵያ ኣቶ ሃይለማርያም ደሳለኝ ኣብ ካርቱም ኣብ ዝርከብ ቤተ መንግስቲ ሱዳን ዘካየዶ ሰፊሕ ዘተ እዩ። ዑደት ቀዳማይ ሚኒስትር ኢትዮጵያ ናብ ሱዳን ታሪኻዊ ዝበለ ሚኒስተር ጋንዶር፣ ክልቲኦም መራሕቲ ዘካየድዎ ዘተ ነቲ ዝጸንሐ ዝምድና መሊሱ ዘደልድል ምዃኑ ኣስሚሩሉ። ብሰሉስ 15 ነሓሰ ናብ ካርቱም ዘምርሐ ቀዳማይ ሚኒስትር ኢትዮጵያ ኣቶ ሃይለማርያም ደሳለኝ ኣብ ጸጥታ ዶባት፣ ኣብ ዶባዊ ጉዳይ ዞባ ገዳርፍ፣ ከባቢ ኣልፋሽጋ፣ ኣብ እዋናዊ ጉዳያት ዞባ ናይል፣ ህሉው ዝምድና ግብጽን ሱዳንን፣ ከምኡ ድማ ኣብ ሃገራት ዓረብ ተፈጢሩ ዘሎ ምስሕሓብ ኣብ ዞባ ቀርኒ ኣፍሪቃ ዝህልዎ ጽልዋታት ብዝምልከት ምስ ፕሬዚዳንት ኣልበሽር ካልኦት ላዕለዎት ሰበ ስልጣን እታ ሃገርን ድሕሪ ምምይያጥ ናብ ሃገሩ ተመሊሱ። ሱዳን፣ ሕቡራት ሃገራት ኣብ ሱዳን ንዝርከቡ ስደተኛታት ተወሳኺ ሓገዝ ክግበረሎም ትጽውዕ። ሕቡራት ሃገራት ኣብ ሱዳን ንዝርከቡ ስደተኛታት ተወሳኺ ሓገዝ ክገብረሎም መንግስቲ ሱዳን ጸዊዑ። እቲ መንግስቲ ነዚ ዝጸውዐ ሚኒስትር ኣህጉራዊ ዝምድናታት እድሪስ ሱለይማን ንወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብታ ሃገር ኖሪኮ ዮሺዳ ብ14 ነሓሰ ኣብ ቤት ጽሕፈቱ ብምዕዳም ኣብ ዘዘራረበሉ እዋን እዩ። ንሱ ኣብቲ ርክብ ሕቡራት ሃገራት ነቶም በብእዋኑ ናብ ሱዳን ዝውሕዙ ዘለዉ ስደተኛታት ንምሕጋዝ እኹል ምወላ ከቕርብ ሓቲቱ። ሃገራት ኣውሮጳ ዋሕዚ ስደተኛታት ንምግታእ ኣብዚ ዓመት እዚ ንሱዳን ናይ ልዕሊ 150 ሚልዮን ዶላር ባጀት ከም ዝሰልዐ ዝዝከር እዩ። እታ ሃገር እዚ ብሕብረት ኣውሮጳ ዝተሰልዐ ገንዘብ እኹል ከም ዘይኮነ እያ ትገልጽ። እንተኾነ ሱዳን ብስም ሓገዝ ስደተኛታት ስደተኛታት ንምግታእ እትረኽቦ ሚልዮናት ሓገዛት ደኣ እምበር ኣብ ጉዳይ ስደተኛታት ኣተሓሕዝኦም ከም ዘይትግደስ ተጣበቕቲ ሰብኣዊ መሰላት ይነቕፉ። ኣብ ሱዳን መብዛሕትኦም ዜጋታት ኢትዮጵያ ዝኾኑ ኣስታት 2 ሚልዮን ስደተኛታት ከም ዘለዉ እዩ መንግስቲ እታ ሃገር ዝገልጽ። እቶም ኣስታት 110,000 ካብዚኣቶም ዜጋታት ኤርትራ ምዃኖም ጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት የመልክት። ስዑዲ ዓረብ ኣብ የመን ካብ ዝካየድ ዘሎ ኲናት ክትስሕብ ከም እትደሊ ተቓሊዑ። ስዑዲ ዓረብ ኣብ የመን ካብ ዝካየድ ዘሎ ኲናት ክትስሕብ ከም እትደሊ ቀዳማይ ወራሲ ዓራት ሚኒስተር ምክልኻል እታ ሃገር መሓመድ ቢን ሳልማን ንሰበ ስልጣን ኣሜሪካ ምሕባሩ ተቓሊዑ። ስዑዲ ዓረብ ካብቲ ክትዕወተሉ ዘይከኣለት ንክልተ ዓመታት ዝቐጸለ ኲናት የመን ክትስሕብ ከም እትደሊ ዝቃላዕ ዘሎ ኣምባሳደር ኣሜሪካ ኣብ እስራኤል ማርቲን ኤንዲክ ናብ ኣምባሳደር ሕቡራት ኢማራት ዓረብ ኣብ ኣሜሪካ ዮሴፍ ኣጦያባ ዝለኣኾ ናይ ኢሜይል መልእኽቲ ድሕሪ ምልሓኹ እዩ። ብመሰረት እቲ ዝለሓኾ ካብ ወርሒ ለካቲት 2017 ኣትሒዞም ዝተለዋወጥዎ ናይ ኢሜይል መልእኽትታት ኲናት ኣንጻር ሑቲ ናይ የመን ዝመርሕ መሓመድ ቢን ሳልማን ምስ ኣማኻሪ ጸጥታ ኣሜሪካ ነበር ስቴፋን ሃድሌይ ኣብ ዝገበሮ ርክብ ስዑዲ ነቲ ኣሜሪካ ኣንጻር ኢራን እትኽተሎ መርገጺ ከም ዝድግፍ ብምርግጋጽ ካብቲ ኣብ የመን ዝካየድ ዘሎ ኲናት ግን ከም ትስሕብ ከም እትደሊ ኣነጺሩ። እቲ ልሒኹ ዘሎ መልእኽትታት ከም መርትዖ ሒዛቶ ከም ዘላ ዝገለጸት ማዕከናት ዜና ሚድል ኢስት ኣይ ንኣምባሳደር ኤዲክ ብዛዕባ እቲ ጉዳይ ተወኪሳቶ ኣብ ውልቃዊ ናይ ኢሜይል መልእኽትታት ርእይቶ ክህብ ፍቓደኛ ከም ዘይኮነ ከም ዝሓበራ ጠቒሳ። ኣብ 2015 ዝተጀመረ ኲናት ኣንጻር ሑቲ ናይ የመን ኣብ የመን ከቢድ ሰብኣውን ንዋታውን ዕንወት ኣውሪዱ እኳ እንተሎ፣ ነቲ ኲናት ንዝመርሐት ስዑዲ ዓረብ ከኣ ኣብ ፖለቲካዊ ነውጺ ሸሚምዋ ከም ዘሎ ተንተንቲ የመልክቱ። ኣብ የመን ዝካየድ ዘሎ ኲናት ኣንጻር ሑቲ ብወተሃደራዊ ሓይሊ ክዛዘም ከም ዘይክእል ርጉጽ ኣብ ዝኾነሉ እዋን፣ ፖለቲካዊ ዘተ ከም ኣማራጺ ክቐርብ ተደጋጋሚ ጻዕርታት ይካየድ ኣሎ። ብስዑዲ ዓረብን ሕቡራት ኢማራት ተመሪሑ ኣብ የመን ኣንጻር ሑቲ ንዝካየድ ዘሎ ኲናት ዝደገፉ ኤርትራን ሱዳንን ጅቡትን ወተሃደራዊ ሎጂስቲካውን ሓገዛት የበርክታ ከም ዘለዋ ዝፍለጥ እዩ። 20 ዝኾኑ ኣባላት ዕደና ቢሻን ዛራን ካብ ስራሕ ከም ዝተሰጎጉ ተሓቢሩ። ፖለቲካዊ ተኣማንነት ዘይብሎም ተባሂሎም ብቁጠባዊ ጉዳያት ህግደፍ ቻይናዊ ኩባንያን ተገምጊሞም ብዝብል ምስምስ 20 ኤርትራውያን ብኣቶ ሓጎስ ገብረሂወት ክሻ ካብቲ ትካል ከም ዝተሰጉ ሬድዮ መድረኽ ሓቢራ። ብመሰረት እቲ ሓበሬታ እቶም ዜጋታት ብዘይ ዝኾነ ሕጋዊ መስርሕን መሰል ኣሰጋግን ብትእዛዝ ኣቶ ሓጎስ ከም ዝተሰጉ እታ ሬድዮ ስድራ ቤታት ናይቶም ዜጋታት ድሮ ኣብ ቁጠባዊ ጸገም ክወድቁ ጀሚሮም ምህላዎም እውን ኣፍሊጣ። እቶም ዜጋታት ብመሰረት ሕጊ ዕዮ ኤርትራ ናብ ሚኒስትሪ ዕዮን ሰብኣዊ ድሕነትን ብምኻድ ጥርዓኖም ከም ዘቕረቡ እቲ ሚኒስትሪ ግን ተመሊሱ ንሓጎስ ገብረሂወት ብምሕታት ኣብዚ ናይ ዕደና ጉዳያት ኢድኩም ኣይተእትዉ ዝብል መልሲ ሂቡና ኢሎም ከም ዘፋነዎም ተጠቒሱ ኣሎ። እዞም ዜጋታት ጉዳዮም ናብ ሚኒስትሪ ፍትሒ ክወስድዎ ይህቅኑ እኳ እንተሃለዉ፣ ንሱ ግን ይትረፍ መሰል ካልኦት መሰል ናይ ነብሲ ክሕሉ ዘይክእል ትርጉም ዘይብሉ ትካል ካብ ዝኸውን ዓመታት ኣቑጺሩ ክትብል ኣብነታ ኣሰንያ ጠቒሳ ኣላ እታ ሬድዮ። እዞም ብጥርጠራ ጥራይ ካብ ስራሕ ክስጎጉ ተገይሮም ዘለዉ ዜጋታት ኣብ ምሕደራ ዶዘር፣ ማሽነሪታትን ካልእን ተዋፊሮም ከም ዝነበሩ እቲ ሓበሬታ ወሲኹ ኣብሪሁ ኣሎ። ስርዓት ህግደፍ ሕጂ ወተሃደራዊ ባዕዲ ኣብ ኤርትራ ክዕለሙ ይፈቅድ ኣሎ። ቅድም ክብል ብርክት ዝበሉ ቁጽሪ ዘለዎም ወተሃደራት የመን ኣብ ባጽዕ ኣዕሊሙ ናብ ሃገሮም ዘፋነዎም ጉጅለ ህግደፍ ሕጂ እውን እዚ ተግባራቱ ዝቕጽለሉ ዘሎ ኮይኑ፣ ወተሃደራት ግብጽን የመንን ኣብ ኪሎማ ወተሃደራዊ ስልጠና ክወስዱ ፈቒዱሎም ከም ዘሎ ግዱሳት ወገናት ገሊጾም። መላኺ ጉጅለ ኢሳያስ ንጎረባብቲ ሃገራት ሰላምን ንምዝራግን ልምዓታዊ ንጥፈታት ንምትዕንቓፍን ሓሊኑ ዝተፈላለዩ ጉጅለታት ኣኪቡ ከዕጥቕን ስንቅን ኣሰኒቑ ወተሃደራዊ ስልጠና እናሃበ ሰላም ዞባና ንምዝራግ ክዋፈሮም ከም ዝጸንሐ ዝፍለጥ ኮይኑ፣ ምስ እዞም ኣብ ኩሎማ ዝዕለሙ ዘለዉ ወተሃደራት የመንን ግብጽን መሳኪን ዜጋታትና እውን ተጸንቢሮም ከም ዘለዉ ብኻልእ ሸነኽ ዝወጸ ሓበሬታ የነጽር። ስርዓት ህግደፍ ኣብዚ ሕጂ ኣብ ደቡባዊ ቀይሕ ባሕሪ ካብ ዝርከባ ወተሃደራዊ መዓስከር ኪሎማ ፈቒድዋ ዘሎ ስልጠና ናይ ባሕርን ምድርን ዝተወሃሃደ መጥቃዕቲ ዘጠቓለለ ከም ዝኾነ ተጠቒሱ ኣሎ። ዞባዊ ምርግጋእ ንምርግጋጽ ዝጀመርናዮ ሓበራዊ ጻዕሪ ኣበርቲዕና ክንቅጽለሉ ኢና ክብላ ኢትዮጵያን ሱዳንን ገሊጸን። ሱር ዝሰደደ ድልዱል ምሕዝነት ከም ዘለወን ዝንገረለን ሃገራት ኢትዮጵያን ሱዳንን ዞባዊ ሰላም ንምርግጋእ ክህሉ ክገብርኦ ሓበራዊ ጻዕሪ ኣበርቲዐን ከም ዝደፍኣሉ ኣረጋጊጸን። እተን ሃገራት ነዚ ዘረጋገጻ ብቀዳማይ ሚኒስተር ሃይለማርያም ደሳለኝ ዝምራሕ ላዕለዋይ ልኡኽ መንግስቲ ኢትዮጵያ ኣብ ሱዳን ሰለስተ መዓልቲ ወግዓዊ ዑደት ስራሕ የካይድ ኣብ ዘለወሉ እዋን እዩ። ፕሬዚዳንት ሱዳን ዑመር ሓሰን ኣልበሽር ቀዳማይ ሚኒስተር ሃይለማርያም ደሳለኝ ኣብ ካርቱም ኣብ ዘካየድዎ ርክብ ኣብ ዞባና ሰላም ከመይ ይዓስል፣ ቁጠባ ከመይ ተሓባቢርና ነደንፍዕ፣ ብጽላት መጓዓዝያ ኣጠቓቕማ ወደባትን ከመይ ይግበር ኣብ ዝብሉ ዛዕባታት ከም ዝዘተዩ ካብ ካርቱም ዝተዘርግሐ ሓበሬታ ኣፍሊጡ። ኣብ መንጎ ሰሜን ኮርያን ኣሜሪካን ተፈጢሩ ዘሎ ወጥሪ ሰላማዊ መዕለቢ ክግበረሉ ኣውሮፓዊ ሕብረት ጸዊዑ። ኣውሮፓዊ ሕብረት ብመገዲ ሓላፊት ጉዳያት ወጻኢኡ ፌዴሪካ ሞጎሪኒ ኣቢሉ ኣብ ዘመሓላለፎ መልእኽቲ፣ ጉዳይ ሰሜን ኮርያ ዓለም ፈጢርዎ ዘሎ ሻቕሎት፣ ብፍላይ ድማ ኣብ መንጎ ሰሜን ኮርያን ኣሜሪካን ተፈጢሩ ዘሎ ወጥሪ ብሰላማዊ መገዲ ዝርርብ ባይታ ከናዲ ጸዊዑ። ፌዴሪካ ሞጎሪኒ ኣብ መልእኽታ፣ ኣብ መንጎ ዋሽንግተን ፒዮንግያንግን ተፈጢሩ ዘሎ ወጥሪ ንምህዳእ እቲ እንኮ ኣማራጺ ዘተ ክኸውን ከም ዘለዎ ኣተሓሳሲባ። ኣውሮፓዊ ሕብረት ነቲ ተፈጢሩ ዘሎ ወጥሪ ብሰላማዊ መገዲ ክፍታሕ ዘይሕለል ጻዕሪ ከካይድ ምዃኑ ዝጠቐሰት ሞጎሪኒ፣ ሰሜን ኮርያ ንሰላም ዝዝርግ መገዲ ከይትመርጽ ድማ ተላብያ ኣላ። ቻይና ንተኹታኺ ተግባራት ሰሜን ኮርያ ኣደብ ንምግባር ዓሊማ ከፊላዊ ማዕቀብ ኣብ ልዕሊኣ ምንባራ ይፍለጥ። ብጉዳይ ቤተ ክርስቲያን ኦርቶዶክስ ተዋህዶ ድቁሳት ኮይና ዘሕለፍናዮ ህይወት መዕገቲ ክግበረሉ ከም ዝግባእ መተሓሳሰቢ ቀሪቡ። ኣብ ልዕሊ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብስርዓት ህግደፍ ዝፍጸም ዘሎ ግህሰት ሕጊ ካብ ግዜ ናብ ግዜ እናኸፍአ ብምምጻእ ህልውና ኣብ ዝተፈታተን ደረጃ ብምውዳቕን ኣብዚ እዋን እዚ ናይ ርድኡኒ ኣውያት ተእውየላ ዝብሉ ካህን ተኽለ ማርያም መርካጽዮን፣ እዚ ንዓመታት ዝኸደን ገና ዝቕጽል ዘሎን ኣውያት ብዘይ ምስማዕ ደቂስና ንዘሕለፍናዮ ህይወት መዕገቲ ክግበረሉ ይግባእ ክብሉ ኣተሓሳሲቦም። ኣባል ግብረ ስብከት ኣውሮጳ ካህን ተኽለማርያም ኣብቲ ብመገዲ መርበብ ሓበሬታ ተዋህዶ ኦርግ ዝዘርግሕዎ መልእኽቲ፣ ስርዓት ህግደፍ ንጉዳይ ፓትርያርክ እንጦንዮስ ንልዕሊ 11 ዓመት ተዓጽዩ ዝጸንሐ መዝገብ ብሃንደበት ከፊቱ ህጹጽ መዛረቢ ኣጀንዳ ዝኸይድ ዘሎ ድራማ፣ ነቲ ቅድሚ ሕጂ ነዛ ቤተክርስትያን ክቆጻጸራ ጀሚርዎ ዝነበረ ፈተነ ንምቕጻል ከም ዝኾነ ኣነጺሮም። ኣብ ዓመት 2006 ስርዓት ህግደፍ ንሲኖዶስ ከም መጋበርያ ብምጥቃስ፣ ንዮፍታሄ ዓጂቦም ናብ ካይሮ ዝገሹ ኣባ ማርቆስን ዲዮስቆሮስን ኣቡነ እንጦንዮስን ምስ ሲኖዶስ ተሰማሚዖም ክሰርሑ ከም ዘይከኣሉን መናፍቕ ኮይኖም ስለ ዝተረኸቡ እውን ካብ ስልጣኖም ከውርዶም ከም ዝተገደደ፣ ካብ መሬት ዝተላዕለ ጠቐነ ክመሳመስ ከም ዝፈተነን ቤተክርስትያን ግብጺ እውን ተቓውሞ ብምስማዕ ብኢደ ወነኑ ኣመሓይሩ ክዳጉኖም ከም ዝኸኣለን ኣብሪሆም። ስርዓት ህግደፍ ካብቲ ሽዑ ግዜ ደኣ ይጀምር እምበር፣ ቅድስቲ ቤተክርስትያን ኣብ ትሕቲ ምቁጽጻር ፖለቲካ ዝኣተወት ካብ 1991 እዩ ዝበሉ እቶም ካህን፣ ህዝቢ ተዋህዶ ዝተረፎ ዘሎ ጉዳይ ከኣ ኣብ ልዕሊ ቤተክርስትያን ተዋህዶ ተጻዒኑ ዘሎ ኣርዑት ፖለቲካ ኣውሪድዎ ወይ ኢድኩም ካብ ቤተክርስትያን ኣውጽኡ ኢሉ ኣንጻር እቲ ጉጅለ ደው ምባሉ ክብሉ ኣተሓሳሲቦም። ልዕሊ 300 ስደተኛታት ካብ ገማግም ባሕሪ ስፔን ከም ዝደሓኑ ተገሊጹ። ልዕሊ 300 ስደተኛታት ካብ ገማግም ባሕሪ ስፔን ካብ ምጥሓል ከም ዝደሓኑ ተገሊጹ። ኣብ ሰሜን ሞሮኮ ኣብ ንኣሽቱ መራክብ ተጻዒኖም ዝኸዱ ዝነበሩ 317 ስደተኛታት ኣብ ገማግም ባሕሪ ስፔን ካብ ሓደጋ ምጥሓል ከም ዝደሓኑ ቪኦኤ ገሊጹ። ካብቶም ስደተኛታት 283 ካብ ሰሜን ኣፍሪቃ፣ 34 ዜጋታት ትሕቲ ሰሃራ ካብ ዝርከባ ሃገራት ክኾኑ እንከለዉ፣ 13 ደቂ ኣንስትዮ፣ ናጽላ ህጻንን 31 ትሕቲ ዕድመ ህጻናት ከም ዝርከብዎምን ሓቢራ። ኣብዚ ዓመት እዚ ቁጽሪ ካብ ሰሜን ኣፍሪቃ ናብ ስፔን ዝሰግሩ ስደተኛታት ከም ዝወሰኸ ዝፍለጥ ኮይኑ፣ ትካል ቀይሕ መስቀል ኣብዚ ወርሒ ነሓሰ ጥራይ ኣስታት 7400 ስደተኛታት ናብ ውሽጢ ስፔን ምእታዎም ገሊጹ ኣሎ። እዚ ከምዚ ኢሉ እንከሎ፣ ሓለዋ ባሕሪ ሊብያ ንስርሒት ህይወት ኣድሕን ኣብ ማእከላይ ባሕሪ ንዝነበረት መርከብ ብምኹላፍ ናብ ትሪፖሊ ከም ዝጓዓዝ ከም ዝገበረ እቲ ሓበሬታ ወሲኹ ጠቒሱ። ብዝሒ ደቡብ ሱዳናውያን ስደተኛታት ኣብ ኡጋንዳ ልዕሊ 1 ሚልዮን በጺሑ። ካብ ዓመት 2013 ንነጀው ኣብ ዘይተረጋግአ ኩነታት እትርከብ ደቡብ ሱዳን፣ ህዝባ ህይወቱ ንምድሓን ሓዲግዎ ይበታተን ምህላዉ ዝጠቐሰ ሲጂቲኤን ኣፍሪቃ፣ ኣብ ኡጋንዳ ጥራሕ ዑቕባ ናይ ዝሓተቱ ደቡብ ሱዳናውያን ስደተኛታት ብዝሒ ልዕሊ 1 ሚልዮን ክብል ጸብጺቡ። ካብዚኣቶም እቶም 83 ሚእታዊት ህጻናትን ደቂ ኣንስትዮን ምዃኖም ዝጠቐሰ ሲጂቲኤን፣ መንግስቲ ኡጋንዳ ድማ ብዝኸኣሎ መጠን ነቶም ስደተኛታት ንምሕጋዝ ይሰርሕ ከም ዘሎ ሓቢሩ። ትካል ስደተኛታት ሕቡራት ሃገራት ነዞም ስደተኛታት ንምሕጋዝ ኣህጉራዊ ማሕበረሰብ ድልውነቱ ከረጋግጽ ምጽውዑ ጸብጻባት ሲጂቲኤን የነጽር። ብጀካቶም ናብ ኡጋንዳ ዝተሰደዱ ልዕሊ 1 ሚልዮን ደቡብ ሱዳናውያን፣ ብኣማኢት ኣሽሓት ዝቑጸሩ ዜጋታት እታ ሃገር እውን ናብ ኢትዮጵያ ይውሕዙ ምህላዎም ዝዝከር እዩ። ነፈርቲ ውግእ ኣሜሪካ ንሸውዓተ ዕጡቓት ኣልሸባብ ቀቲለን። ንሰራዊት ኣሜሪካ ጨንፈር ኣፍሪካ ብምጥቃስ ዢንዋ ኣብ ዘወሃህዶ ዜና፣ ነፈርቲ ውግእ ኣሜሪካ ኣብ ሶማልያ ብዘካየድዎ መጥቃዕቲ ኣየር ንሸውዓተ ዕጡቓት ኣሸባሪ ጉጅለ ኣልሸባብ ከም ዝቐተለ ተጸብጺቡ። ወተሃደራዊ እዚ ኣሜሪካ ጨንፈር ኣፍሪካ ኣፍሪኮም ኣብ ዝሃቦ መግለጺ፣ እቲ ምስ ወተሃደራዊ ሓይልታት መንግስቲ ሶማልያ ብምልፋን ዝተኻየደ መጥቃዕቲ ንቐጻሊ እውን ብጽዑቕ ከም ዝካየድ ኣረጋጊጹ። ብጀካ ሞት እቶም ሸውዓተ ዕጡቓት፣ ኣብ ልዕሊ በቲ ኣሸባሪ ጉጅለ ዝውነን ንብረት እውን ከቢድ ሃስያ ወሪዱ ክኸውን ከም ዝኽእል ኣፍሪኮም ኣብ ቀጻሊ ዝርዝር መብርሂ ክህብ ምዃኑ ኣፍሊጡ። ኣልሸባብ ብልፍንታዊ ስርሒት ሰራዊት ሶማልያ፣ ዓቃቢ ሰላም ኣፍሪቃዊት ሕብረትን ክህደን ምጽንሑ ዝፍለጥ ኮይኑ፣ ሕጂ ድማ ኣሜሪካ ተሓዊስዎ ይኸይድ ከም ዘሎ ተንተንቲ ፖለቲካ ዞባ ቀርኒ ኣፍሪቃ ይገልጹ። ዝኸበርኩም ሰማዕትና፣ ሓፈሻዊ ናይ ዜና ፈነወና ኣብዚ ተዛዚሙ ኣሎ። ንዝስዕቡ መደባትና ሰናይ ምክትታል። أحبابنا ما زال في قنديلنا وهج البريق. أحبابنا ما زال في قنديلنا وهج البريق. لم تخمد الأشواق في أعماقنا، لن ينزوي نحن الطريق. لم تخمد الأشواق في أعماقنا، لن ينزوي نحن الطريق. الزاحفون مع المدى لن ينحنوا رغم المجازر والحريق. أحبابنا، أحبابنا، أحبابنا. أحبابنا ما زال في قنديلنا وهج البريق. أحبابنا ما زال في قنديلنا وهج البريق. لم تخمد الأشواق في أعماقنا، لم ينزوي لحن الطريق. لم تخمد الأشواق في أعماقنا، لم ينزوي لحن الطريق. الزاحفون مع المدى لم ينحنوا رغم المجازر والحريق. أحبابنا، أحبابنا، أحبابنا. እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። እዚ ኣብ ዙርያ ክሊ ሰልፊ ናህዳ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ። ሓፈሻዊ ፖለቲካዊ መደብ ራእያ ሰልፊ ናህዳ ኤርትራ ቀዳማይ ዙርያ ድሕሪ ሳልሳይ ጉባኤ ብፈጻሚ ቤት ጽሕፈት ዝዝርጋሕ። ሓደ መእተዊ፣ ክልተ ራእያ ሰልፊ ናህዳ ኤርትራ፣ ሰለስተ መሰረታዊ መትከላት ሰልፊ ኸ ኣብ መጻኢ ዲሞክራሲያዊት ኤርትራ እንታይ ይመስል? ሓደ መእተዊ። ስርዓት ህግደፍ ንህዝቢ ኤርትራ ፍጹም ከም ዘይሓልን እኳ ደኣ ብኣንጻሩ ንህዝብና ጨፍሊቑ ዝገዝእ ዘሎ ስርዓት ምዃኑን ኣብ ቁጠባዊ ይኹን ከምኡ እውን ማሕበራውን ሃይማኖታውን ናብርኡ ኣብ ዓዘቕቲ ኣእትይዎ ዘሎ ኣረመናዊ ስርዓት ምዃኑ ንማንም ኤርትራዊ ብሩህ ኮይኑ ኣሎ። ስርዓት ህግደፍ ብደረጃ ሃገር ጥራይ ዘይኮነ ዕድመ ስልጣኑ ንምንዋሕ ቆላሕታ ህዝቢ ኤርትራ ንምድንጋር ምስ ጎረባብቲ ሃገራት ውግእ እንዳጻሕተረ ንዞናን ብሓፈሽኡ ድማ ንማሕበረሰብ ዓለም ሰላምን ቅሳነትን ከይረክብ ብሓይሊ ዝሰርሕ ዘሎ ሓደገኛ ስርዓት እዩ። ቀንድን ቀዳማይን ዕላማ ሰልፊ ናህዳ ኤርትራ ነዚ ጨፍላቒ ስርዓት ካብ ስሩ ምሒኻ ኣብ ኤርትራ ዲሞክራሲያዊ ስርዓት ተኺሉ ሰላም፣ ፍትሒ፣ ሓድነትን ማዕርነትን ንምንጋስ እዩ። ነቲ ኣብ ቅድሚት ተሰጢሑ ዘሎ ብድሆታት ንምምካት ጥርናፊኡን ሓድነቱን ኣደልዲሉ ክሰርሕ መተካእታ ዘይብሉ እንኮ ረቋሒ እዩ። ህዝቢ ኤርትራ ሓድነቱ ዘደልድለሉ ነፍሲ ወከፍ ኤርትራዊ ዜጋ ዝተኻፈሎን ዝተቐበሎን ቅዋማዊ ሕጊ ምስ ዝህሉ ጥራይ እዩ። እዚ ፍትሓዊ ሕጊ እዚ ንሓድነትና ዋሕስ ጥራይ ዘይኮነስ ነቲ ድሕሪ ለውጢ እንደልዮ ዳግመ ህንጻ ጥጡሕ ባይታ ዘንጽፍ፣ ሰላምን ቅሳነትን ኣብ መንጎ ሕብረተሰብ ኤርትራ ምትእምማን ዘሕድርን መሰረታዊ ዓንዲ እዩ ኢልና ንኣምን። ሰላምን ቅሳነትን ሰፊኑ መሰል ኩሉ ኤርትራዊ ዜጋ ብዘይ ኣፈላላይ ተሓልዩ ኣብ ሕድሕዳዊ ምክባርን ኣብ ብዙሕነትን ማዕርነትን ዝኣምን ሓያልን ሓድነትን ዝነገሰ ሃገር ክትከውን ጽኑዕ እምነትና እዩ። ሰላምን ቅሳነትን ሰፊኑ መሰል ኩሉ ኤርትራዊ ዜጋ ብዘይ ኣፈላላይ ተሓልዩ ኣብ ሕድሕዳዊ ምክባርን ኣብ ብዙሕነትን ማዕርነትን ዝኣምን ሓያልን ሓድነትን ዝነገሰ ሃገር ክትከውን ጽኑዕ እምነትና እዩ። ስርዓት ህግደፍ ንምእላይ መድረኻዊ መሰጋገሪ እኳ እንተኾነ፣ እቲ ስትራቴጂካዊ መደብና ዝያዳ ቆላሕታ እንህበሉን ጉዳይ ግን፣ ነታ ብስርዓት ህግደፍ ዝበረሰት ጸጋታት ሃገር፣ ዕዉር ሓይሊ ህዝብን ዳግማይ ህያው ንምግባር፣ ነፍሲ ወከፍ ኤርትራዊ ዜጋ ኣስተዋጽኦ ዝገብረሉ ባይታ ንምፍጣር እዋናዊ ሕቶ ሰልፊ ናህዳ ኤርትራ እዩ። ሓደ፣ ራእያ ሰልፊ ናህዳ ኤርትራ። ራእያ ማለት እንታይ ማለት እዩ? ራእያ ወይ ስትራቴጂ ኣብ ቃልሲ ማለት ናይ ሰልፊ ዘበገስካዮ ዕላማ ብውሑስ መገዲ ንምጽፋፍ ዘኽእል ብሳይንሳዊ ጥበብ ዝድህስስ መንገዲ ቃልሲ ዝቕይስ ስነ ሓሳብ እዩ። ራእያ ክንብል እንከሎና ንዕላማኻ ብኸመይን መዓስን ክትገጥም ከም ዘለካን ውጽኢት ቃልስኻ ድማ ዓወት ኮይኑ ክዛዝሞ ዘኽእል መንገዲ እዩ። ስለዚ ስትራተጂ ክንብል እንከሎና ኣብ ወፍሪ ናይ ቃልሲ ስራሕ ብኸመይ ከም ዝጅመር የነጽር። ናይ ዝወጹ መደባት ስራሓት ብዓወት ንምዝዛም ኣብ ኩሉ መዳይ ግድላት ከትክሎም ዝግባእ ሜላታት እውን ዘነጽር እዩ። እዚ ድማ ኣብ ምንጻፍ ስትራተጂ ንዝድለ ዓወታት ንምጭባጥ ዘድልዩ ረቋሒታት ርግጸኛ ብምዃን ክጭበጡ ንዝኽእሉ ናይ ቁጠባ፣ ዓቕሚ ሰብ፣ ሞራላዊ ኩነታት፣ ፖለቲካዊ ሸነኻት፣ ትካላትን ካልኦትን ብምውሃድ ኣብ ቃልሲ ንዕጥቂ ሰልፍኻን ዕላምኡን ንኽውዕሉ ከም ዘለዎም ምግባር እዩ። ራእያ ሰልፊ ናህዳ ኤርትራ። ካብቲ እዋን ምልዕዓል ሰልፊ ናህዳ ኤርትራ ክህልወና ኣለዎ ዝበሎ ዝነበረ ሓይሊ ኣብ 2004 እቲ ዝነበረ ጎስጓስ ተዓዊቱ። በዚ ምኽንያት ድማ ኣብ ሙሉእ ዓለም ዘሎ ሕብረተሰብና መንነቱ፣ ተርኡን መሰሉን ክፍትሽ ጀመረ። ብመንገዲ ቀጻሊ ውሽጣዊ ርክባት ኣብ ዝተፈላለየ ማሕበራት ከም ሲቪክ ማሕበራት፣ ተራድኦ ማሕበራት፣ መጽናዕቲ ትካላትን መስሪቱን ኣብ ምምስራትን እውን ይርከብ። ስለዚ ሓፈሻዊ ራእያ ክነስፍር እንከሎና ኣብዚ ዙርያ እዚ ዕማማት ፈጻሚትን ሰልፍን ምስቲ ከባቢና ዘሎ ውሽጣውን ግዳማውን ብድሆታት ኣብ ግምት ዘእተወ ክኸውን እንከሎ፣ ከም መበገሲ ራእያታትና ግን እቶም ብቐንዶም ኣቐዲሞም ዝጨበጥናዮም ዓወታት ምርኩስ ጌርና ኣብ ኩሎም መዳያት ንምቕጻል ክሕግዙና ምዃኖም ኣስሚርናሎም ንርከብ። ስለዚ ዝበዝሑ ራእያታትና ዘትኮርዎ ኣብ መጻኢት ዲሞክራሲያዊት ኤርትራ ኮይኑ ኣብ ግዚኡን ቦትኡን ክምለስ ምዃኑ እምነትና ሙሉእ እዩ። እቲ ራእይ ሰልፊ ናህዳ ኤርትራ ኣብ መጻኢት ዲሞክራሲያዊት ኤርትራ እዚ ዝስዕብ ይኸውን። ሓደ፣ ምድላው ሰልፊ ናህዳ ኤርትራ ንድሕሪ ውድቀት ስርዓት ህግደፍ። ክልተ፣ ንቕድሚት እናረኣና ሕጂ ኸ እንታይ ግደ ንገብር? 2.1 ምሕያል ህንጻ ስርዒትን ማሕበረሰብን። 2.2 ምኹስኳስ መጻኢት መሪሕነታት። 2.3 ኣብ ማሕበራዊ ንጥፈታት። 2.4 ኣብ ቁጠባዊ መዳይ። 2.5 ኣብ ዜናዊ መዳይ። 2.6 ኣብ መጻኢ ዝምድናታት። 2.7 ኣብ መዳይ መናእሰያትን ደቂ ኣንስትዮን። ሓደ፣ ቀዳማይ ምዕራፍ፣ ምድላው ሰልፊ ናህዳ ኤርትራ ድሕሪ ውድቀት ግበታዊ ስርዓት ህግደፍ። ነቲ ድሕሪ ውድቀት እዚ ግበታዊ ስርዓት እንበጽሖ ከፊላዊ ይኹን ብምሉእ ንውልቀ ሰባውን ውድባውን ትካላት ስነ ሓሳባዊ ምዕባለ ኣብ ውልቀ ሰብ ክረአ እዩ። ከምኡውን ኣብ ትካላት ውድብና ኣብ ኣእምሮ ኣባላት ዕግበትን ተስፋን ክሰርጽ ክኽእል እዩ። እዚ ኸኣ ነቲ ኩሉ እቲ ዝስዕብ ዕላማታት ንምትግባር የቃልል። ስለዚ መልእኽትና ዘትኮረሉ ኣብ መጀመሪኡ ይኹን ኣብ መወዳእታ ድሕሪ ውድቀት ስርዓት እዚ ኣብ ዝኾነ መጋባእያታት ጉዳይ መንነት ማሕበረሰብ ጀበርቲ ንፈትሓሉ ከምኡውን ውልቃውን ሓባራውን መሰላት ዘረጋገጻሉ ጥራይ ዘይኮነስ ግደ ሕብረተሰብ ጀበርቲ ንድሕነት ህዝብን ሃገርን ካብ ምብትታን ናይ ዲሞክራሲያዊ ለውጢ ኣብ ምቅልጣፍ ንናይ ሓዋሩ ሃገራዊ ሰላም ዓንድታቱ ኣብ ምቋም ምምስራት ይቃለስ። እዛ ነጥቢ እዚኣ ቀንዲ ረቋሒት ኮይና ናይ ኩሉ ሰልፍን ብፍላይ ህዝቢ ጀበርቲ ናይ ሓሳብ ምስራጽ መድረኽ ክትከውን እያ። እውን ንኩሉ ኤርትራዊ ክትጸልዎ እያ። ስለዚ እቲ ራእያ ሰልፊ ኣብ መጻኢት ዲሞክራሲያዊት ኤርትራ እዩ እምንቶ ብምቕማጥ። እዚ ጉዳይ እዚ ቀንዲ ዕላምኡ ንህዝብናን ፈተውትናን ብሃንቀውታ ዝጽበይዎም ሓባራዊ ረቋሒት ናይ ሰልፍና መጻኢ ዓቢ ዕላማ ኮይኖም፣ በዚ መሰረት ቀንዲ ኣትኩረና ድሕሪ ገዛኢ ስርዓት ህግደፍ ዝስዕብ መድረኽ እንታይ ክኸውን ኣለዎ ንዝብል ንምምላስ ዝዓለመ እዩ። በዚ መሰረት ድማ ከም ሰልፊ ናህዳ ኤርትራ ክንዮቲ ሃገራውን ሃይማኖታውን ምርግጋጽ መሰል ዝቕመጥ ብሄራዊ ዛዕባና ኮይኑ ንሱ ንጉዳይ መንነት ህዝቢ ጀበርቲ፣ ውልቃውን ሓበራውን መሰላቶም ከምኡ እውን ነባሪ ዝኾነ ሰላም ንምርግጋጽ ሕብረተሰብ ጀበርቲ ዝጽበዮም ግደ ዘነጸረ እዩ። ስለዚ ነቲ ክነተግብረሉ ዝተመስረተ ፖለቲካዊ ጠለባት ኣነጺርካ ምቕማጥ፣ ውሽጣውን ግዳማውን ተመዛዛኒ ዝኾነ ሓበሬታዊ ሚድያ ወፍሪ ምክያድን፣ ካብኡ ሓሊፉ ድማ ብናይ ፈተውትናን ተደናገጽትን ከቃልሑሎም ዝኽእሉ መንገዲ ምፍጣር እዩ። እቲ ኣገባብ ኣከናውንኡ ድማ፣ ሓደ፣ ብመንገዲ ኣፈኛ ሰልፊ፣ ክልተ፣ ብክፍሊ ዜና ሰልፊ ወይ ድማ ኩሉ ዓይነት መራኸቢ ብዙሃን፣ ሰለስተ፣ መግለጺታትን መርገጺታትን ብምዝርጋሕ፣ ኣርባዕተ፣ ምንቅስቓስ ስነ ሓሳብ፣ ሓሙሽተ፣ ዓበይቲ ናይ ዘተ መድረኽ ብምድላው፣ ሽዱሽተ፣ ኣብ ጉባኤታትን ሰሚናራትን ናይ ካልኦት ብምስታፍ። መትከል ሰልፊ ናህዳ ኤርትራ ድሕሪ ውድቀት ግበታዊ ስርዓት ህግደፍ። ሰልፊ ናህዳ ኤርትራ ንውጹዕ ህዝቢ ኤርትራ፣ ብፍላይ ድማ ንህዝቢ ጀበርቲ፣ ካብቲ ተሓይርሉ ዘሎ መቑሕ ናይ ባርነትን ዓመጽን ወጽዓን ገባት ስርዓት ህግደፍ፣ ንህዝቢ ኤርትራን ብፍላይ ድማ ህዝቢ ጀበርቲ ኣብ ጎኑ ኣሰሊፉ፣ ነቲ ብዓቕልን ብልዝብን ክፈትሖ ንነዊሕ ግዜ ዝተቓለሰሉ ጉዳይ ንቓልሲ ምስ ተበገሰ፣ ሒዝዎ ዝመጸ ሕቶታት ሃገራዊ፣ ሃይማኖታውን ብሄራውን መሰል ንምርግጋጽ ብቓልሲ ኮይኑ፣ እዚ ድማ ኣብ መዳያት ፖለቲካዊ፣ ማሕበራዊ፣ ቁጠባዊ ኮይኖም ነዚኦም ብሰፊሕ ንምብራህን ናብ ህዝቢ ምቅላሕን ዝዓለመ ቃልሲ እዩ ነይሩ። ነዚ ቃልሲ ዓወት ንምርግጋጽን ዝተረኽበ ዓወት ድማ ንምውሓሱን ምዕቃብን ንነዊሕ ዝዓለመ ህዝባዊ ቃልሲ ድሕሪ ምዕዋቱ፣ ኣብ ኤርትራ ንዝትከል ስርዓት፣ ስርዓት ህግደፍ ምስ ተኣልየ፣ ኣብቲ ዝመጽእ ዲሞክራሲያዊ መንግስቲ ክሰርጹ ኣለዎም እንብሎም መትከላትን መትከላት ሰልፊ ናህዳ ኤርትራን። 1.1 ንሉዓላውነት መሬት። ብጀግንነታዊ ሃገራዊ ተጋድሎ ዝሰረጸ ሃገራዊ ሉዓላውነት መሬትን ሓድነትን ህዝብን ንኣምን። 1.2 ኣብ ጉዳይ እምነታትን። ጉዳይ እምነት ኣዝዩ ሰፊሕን ተነቃፍን ጉዳይ ስለ ዝኾነ፣ ኣብ ትርጉም ኣጠቓቕሙን ኣቲኻ ክመዝን ምባል ፖለቲካዊ ረብሓ ስለ ዘይህልዎ በቲ ሓደ፣ በቲ ካልእ ከኣ እምነታት ኣዝዮም ኣገደስቲ ባእታታትን ክብርታትን ሕብረተሰብን ህዝብታትን ስለ ዘንጸባርቑ፣ ካብ ፖለቲካዊ ምትእትታው ነጻ ክኸውን ይግባእ። ኣብ ኤርትራ ክንድዚ ብዝሒ ወይ ዓይነት እምነታት ክህሉ ይግባእ ኢልካ ፖለቲካዊ ውሳኔታት ምሕላፍ ረብሓ የብሉን። እምነታት ኣገደስትን ተኣፈፍትን ናይ ብዙሕነትን ባእታ ስለ ዝኾኑ ብጥንቃቄ ክተሓዙ ይግባእ። ሃይማኖታዊ ብዙሕነት ኣብ ኤርትራ ጥራይ ዘይኮነስ ኣብ ኩሉ ሃገራት ዓለም ዘሎ ወድዕነት እዩ። ስለ ዝኾነ ኣብ ኤርትራ ክንድዚ ብዝሒ ወይ ዓይነት ሃይማኖት ክህሉ ኢልካ ፖለቲካዊ ውሳነ ምሕላፍ ረብሓ የብሉን። ኣብ ኤርትራ ዝርከቡ ሕብረተሰባት ኢስላም፣ ክርስትያን፣ ባህላዊ እምነታትን ሃይማኖትን ዘይኣምኑ፣ ፓጋን ወዘተ ከም ዝኽተሉ ርዱእ እዩ። እዘን ዓበይቲ እምነታት ከኣ ካብ ግዜ ናብ ግዜ እናተቓየራ ክመጻ ዝጸንሓ ነናተን ውሽጣዊ ዳይናሚካዊ ክውንነት ወይ ፍልልያትን ብዙሕነትን ዘለወን እየን። እዚ ፍልልያትን ብዙሕነትን እዚታት ከኣ ምትፍናን ግጭታትን ክሳብ ዘየስዓበ ሓቢርካ ናይ ምንባር መልክዕ እዩ ኢልና ንኣምን። 1.3 ኣብ ጉዳይ ብሄራዊ ብዙሕነት ወይ ድማ ኣጸዋውዓ ሕብረተሰባትን። ንሕቶ ብሄር ብዝኾነ ወገን ዘይዕደል፣ ምስ ከባቢን ኩነታትን ዝጻበብን ዝገፍሕን ኣምር ኮይኑ፣ ብፍላይ ከኣ ኣብ ዘለናሉ ዘመን ሕቶ ብሄርነት ሕቶ መሰል ምዃኑ ንኣምን። እዚ ማለት ድማ ኣብ ኤርትራ ክንድዚ ቁጽሪ ብሄራት ኣለዋ ኢልካ ምውሳን ዘይፍትሓዊ ኮይኑ፣ ኣብ መንጎ ዝተፈላለያ ኣከናውና ሕብረተሰብና ፍትሕን ምትእምማንን ንኽህሉ ንመላእ ክፍልታት ህዝቢ ኤርትራ፣ ኩሎም ሕብረተሰባት ኤርትራን ጉዳይ ብሄራትን ሃይማኖታትን ፖለቲካውን ማሕበራውን መሰላት ምሕላው። ካብዚ ብምብጋስ ድማ ዝኾነ ብሄር በቲ ንሱ ዝደልዮም ስም ክጽዋዕ መሰል ክህልዎም፣ ግዴታዊ ምጽንባር ምስ ካልኦት ብሄራት ኣይንቕበሎን፣ ብሄረ ጀበርቲ ርእሱ ዝኸኣለ ብሄር ምዃኑ ጽኑዕ እምነትና እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። እዚ ኣብ ዙርያ ክሊ ሰልፊ ናህዳ ስፖርት ሰልፊ ናህዳ ኤርትራ እዩ። ስፖርት ሰልፊ ናህዳ ኤርትራ። ምሳና እዩ ዘሎ። ሽገይ ሃቡኒ፣ ሽገይ ሃቡኒ እናበለ ንሽጉ ክደሊ፣ ጩራ ከይፈለየ መእተዊ፣ ጠኒኑ ኣትይዋ ንሓዊ። ሽዑ ቅርጺ ሒዙ መርሃዊ፣ ሓንሳብ ከምቲ ወርቂ ጥረ፣ ሓንሳብ ከም ዕጣን እናዓኾረ፣ ብሓዊ ተለልዩ ቅርጺ ንኽፈጥር፣ ከም ዕጣን መኺኹ ሰማይ ከንቃዕርር፣ እተን ንኽብሩ ሰብ ኮይኑ ምፍጣሩ፣ ግን ከኣ ኪንዮ ሰብ ሰማይ ምንቅዕራሩ፣ ነዚ መስኪሮምሉ መርሃዊ መርሁ ከም ምንባሩ። ኣብ ምክዋን ምዃን፣ ካብ ምሕሳብ ምፍጻም ምዃኑ ፈሊጡ፣ ትርጉም ናይዛ ዓለም ሽዑ እዩ መርሃዊ ብኢዱ ጽሒርዎ ሓዊ። እሞ ሓዊ ዘይሰዓሮ፣ ምስሉ ዘይቀየሮ፣ እቲ ሃልሃልትኡ ነናሻዕ ክፈጥሮ፣ ሓመድ እንተቐበሮ፣ ካብ ቅድሚ ትርኢትና ምስሉ እንተሰወሮ፣ ሕጊ ኮይንዎ እዩ ሕጊ ተፈጥሮ። ንሕና ግን ኣብ መሬት ኣብ ባሕሪ ሃሰው ኣይንበሎ፣ ሕልናና እዩ ሰፈሩ፣ ምሳና እዩ ዘሎ። ንፋስ ምህንዳዱ እናፈጠረ ደሃይ፣ ሕብሪ ቀያይሩ ምድብዛዙ ሰማይ፣ ውቕሮ ሕልና እዩ ናይ መርሃዊ ስቓይ። እሞ ሕልናና ቀቢርና ብስጋ ኣይንንገዶ፣ ርቀት ኣካሉ መሊስና ከይነንዶ። ምሳና እንድዩ ዘሎ ኣብ ጸሓይና ይበርቕ፣ ክንክሕዶ ዝስወር፣ ክንዝክሮ ዝንደቕ። እምበር ብዘሕነቕንቕ ድምጺ ዝንኖ ከበሮ፣ ነዛ ሓንቲ ደቒቕ ክሳድና ንሰብሮ፣ ነቲ ሕቋፍ ዕምባባ ኣብ ልዕሊኡ ነንብሮ፣ ንሕና ኢና ምዉታት ንዓና ንግበሮ። እቲ ሕልና ቀቢርና እናሻዕ እነሕምሞ፣ እቲ ብልዕሊ ሬሳ ከበሮ እንሃርሞ፣ ንሱ ይኣክል በእጋርና ኣይንድገሞ። ተኽኢልናስ ሽምዓ ደኣ ንወልዕ፣ ኣብኡ እዩ ዘሎ ምስ ኣምሳሉ ነውግዕ። እቲ ሰምዒ ካብ ዓይኑ እዩ ዝነብዕ፣ እቲ ብርሃን እውን ብትንፋሱ እዩ ዝኹላዕ። ኣብኡ እዩ ዘሎ ካብ ንፋስ ዝረቅቕ፣ ኣብ ሓዘን የስለምልም፣ ኣብ ሓጎስ የብረቕርቕ። ደላይ ሽግ ኣብ ሽጉ የንበልብል እዩ ዘሎ፣ እምበር መዓስ ተዓሺጉ። ኣይነንቆልቁል ንታሕቲ፣ ኣይነንቃዕርር ንላዕሊ፣ ሕልናና ሼጥና ንዕኡ ክንደሊ። ዕርቃነ ሕልና ብዘሕነቕንቕ ቃና፣ ኣይምሰል ክንመስል ኣይነጥፍእ ግዜና፣ ብዙሕ ከይጸዓርና ሽምዓ ደኣ ንወልዕ። ኣብኡ ኣሎ መርሃዊ ኣብ ብርሃንና ይበርቕ፣ መንፈሱን ኣካሉን ካብ ንፋስ ይረቅቕ። ኣብኡ ኣሎ መርሃዊ ኣብ ብርሃንና ይበርቕ፣ መንፈሱን ኣካሉን ካብ ንፋስ ይረቅቕ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና፣ ናይ ሎማዓንቲ ፈነወና በዚ ዛዚምና ኣለና። ደሓን ቀንዩ። لا تنزو خلف القيود الأرض تعبق بالشذا. أحبابنا لا تنزو خلف القيود الأرض تعبق بالشذا. وعلى المدى صبح وليد الأفق قد سكب السنا. وعلى المدى صبح وليد الأفق قد سكب السنا. والعزم يبعث في الربا المعنى الجديد، فلم الأسى والدرب يهدر بالنشيد. أحبابنا، أحبابنا، يا أحبابنا. أحبابنا دكوا الجدار بالحق نصنع مجدنا. أحبابنا دكوا الجدار بالحق نصنع مجدنا. أحبابنا لا تسكتوا فالصمت يطمس صوتنا. أحبابنا لا تسكتوا فالصمت يطمس صوتنا. أحبابنا لن يختفي وضح النهار في أرضنا. أحبابنا، أحبابنا. أحبابنا دكوا الجدار بالحق نصنع مجدنا. أحبابنا دكوا الجدار بالحق نصنع مجدنا. أحبابنا لا تسكتوا فالصمت يطمس صوتنا. أحبابنا لا تسكتوا فالصمت يطمس صوتنا. أحبابنا لن يختفي وضح النهار في أرضنا. أحبابنا.